ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽትን መዘራረብትን ዘሎ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ከመይ ኣለኻ ዝናፍቐካ ፍቕረይ። ባጫ ደበሌ፣ ስማዕ፣ ሁለት ጊዜ ተማርከሃል። ሶስተኛ ጊዜ መማረክ የሚባል የለም። ኣነ ንኣብርሃም ደርፊ ብጣዕሚ እየ ዝፈትዎ። ንኣብርሃም ኣፈወርቂ። ፍቕሪ ከም ጸሓይ እዩ፣ ልቢ እንተነጺሁ፣ ዕራርቦ እንተኸደስ ወጋሕታ ይምለስ እዩ። ዮው፣ ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን፣ ተመስገን። ሰይሰኣን ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል ሓደሽቲ ዲኹም ንምንታይ ላይክ ይገበርኩምን ንምንታይ ሼር ይገበርኩምን እዚ ቪድዮ ንምንታይ? በይዛኹም ነዚ ቻነል ሓደሽቲ ኾንኩም ሳት ሃሊኹም ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። ሰው ሳይሉና ኣለኹ ተመስገን ንበሎ ንኣምላኽና። እሺ። እስከ ተመስገን ንበሎ ንኣምላኽና፣ ብሰላም የሕዲርካ ብሰላም ዘተስእኻና። ክንደይ ኣለዉ እኮ ኣብዛ ለይቲ እዚኣ ክቕንዘዉ ዝሓደሩ፣ ክንደይ ኣለዉ ኣብዛ ለይቲ እዚኣ ደቂሶም ዘይተመልሱ፣ ክንደይ እውን ኣለዉ ኣብዛ ለይቲ እዚኣ ፈቖዶ በረኻታትን ስንጭሮታትን ቁርን ንፋስን ክህረሙ ዝሓደሩ። ተመስገንካ ኣምላኸይ ንበሎ። ብሰላም ኣተሲእኻ፣ ብሰላም ኣርፊድካ፣ ብሰላም ኣውዕለና። ኩሉ ኣብ ንጓዓዞ ዝበለ ሓልወና። ብሰላም ወፊርና ክንምለስ ደግፈና። ኩሉ ንደልዮን እንምንዮን ባዕልኻ ባሪካ ሃበና። ንስኻ እንታይ ይሰኣነካ፣ ናይ ዕለት እንጀራ ትህበና። ተመስገንካ ኣምላኸይ ንበሎ። እሺ ኣሕዋት፣ እዛ ቪድዮ ከም ዝሰማዕናያ ማለት ኣመስገንቲ ንኹን፣ ማለት ተፈጠረ ዋላ ሕማቕ ይግጠመና ዋላ ጽቡቕ ይግጠመና ኩሉ ግዜ ምምስጋን ዝመስሎ ነገር የለን። ንቐጽል። ሰው ሳይሉና ኣለኹ ሓደ ዝተመርዓወ ሰብኣይ ንግሆ ናብ ስራሕ ክኸይድ ከሎ። እሺ። ሕደጉ ኣሕዋት፣ ማለት ሓቂ ድዩ? ሓቂ ድዩ ኮይኑ ዘዚ ማለት ሓዳር ዝገበረ ሰብ ኢሉ እዩ ዝኸይድ። ሕደጉ ባ፣ ሓዳር ክንፈርሖ ባይ ትገበሩና። ብጣዕሚ ንፈትዮ ነበርና ሲ ክንፈርሖ ባይ ትገበሩና። ማለት ሓዳር ዝገበርኩም ሓቂ ድዩ? ብፍላይ ድማ ሰብኡት ከምዚኣ ልኾንኩም ስራሕ እሺ፣ ስኺ ዲኺ ተሓካሚት? ኣይ፣ እሱ እዩ ተሓካሚ። ኣነ እየ ዶክተረይ። እሺ። እንታይ እዩ ሕማምካ? ከመይ ከመይ ብሱል ገብረካ ኣሎ? ወይ ወይ፣ ዶክተረይ ናባይ ኢልካ ትርኢ ኣለኻ ወይስ ናብ ካልእ ኢኻ? ኣታ ናባኻ ይርኢ ኣለኹ እምበይ ናብ መን መቅል ደሊኻ? በል ቀጽል። እንታይ እዩ ሕማምካ? እሺ፣ ናተይ ሕማም ኣስቤዛ ተወዲኡ፣ ጣፍ ተወዲኡ ዝብል ወግዒ ክሰምዕ ተለኹ ርእሰይ ጨረውረው ኢላ ጠረብ ንመሬት። እዚ ሕማም ስስዐ ወይ ድማ ህርፋን ይበሃል። ነዚ ድማ መድሓኒቱ ፍሉጥ እዩ። ጽናሕ። እዚኣ ትውጋእ ኢኻ፣ ፍውስ። ዋእ፣ እስኻ ዲኻ ክትወግአኒ እዚ መርፍእ ንዓይ? እዋ፣ ኣነ ክወግአካ። ዶክተረይ፣ ወይ ኪኒን ወይ ሽሮፕ ግበረለይ። ዋእ፣ ከመይ ኢለ ኣነ ንዓኻ ኣሚነ መርፍእ ክውጋእ? ዋ። ኖ፣ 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 መርፍእ ብቻ እዩ መድሓኒቱ፣ ትውጋእ ኢኻ። ዋእ። ኣይ፣ ኸዚ ዘረባ ኣይተብዝሕ፣ ንዓሲ ከም ዓንኮርካ ትውጋእ ኢኻ። ንዓ። ኖ፣ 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 ዕረፍ። መዓንኮርካ፣ መዓንኮርያ ክትወግእ ኢልካ ፍረ ነብሰይ ዶ ክትወግአኒ ኮንካ እስኻ? ዕረፍ፣ ዕረፍ። ኣታ ክላእ፣ ዕረፍ። ኣታ፣ ኣታ፣ ዋ። ኡይ፣ ዋ። ኣታ ዕረፍ። ኣታ ንዓ ትወግእ፣ ክላእ። ከቢድ እዩ፣ ከቢድ እዩ ኣሕዋት። ማለት ከምዚ ሓልውኹም፣ ሓሲብኩም ዶም ትሕከሙ ኮይድኩም ሲ፣ ዓይኑ ሓውዳል ሓኪም ገጥመካ ተሎ ከቢድ እዩ። ከብድኻ ይወግእካ ኣሎ ኮይኑ ርእስኻ በዓልቲ ገዝኡ ስራሕ የብልካ ኢላ ለባረረቶ ማይክ ን273 ሚልዮን ሎተሪ ኣሸናፊ ኮይኑ። ል15 ዓመታት ዝኣክል ብሓዳር ዝጸንሑ። ነገሩ ግን ቅድሚ 6 ወርሒ ስራሕ ፈቲሑ ኣብ ገዛ ከፍ ኢሉ ነይሩ። ንኣነ ለምጻእኹልካ ቆርጠምካ ኣይትነብሪ ችዱ ውጻእ ኢላ ለባረረቶ በዓልቲ ገዝኡ። ስለለ ልሻሂ ኢላ ብልሃወቶ 10 ቅርሺ ሎተሪ ቆሪጹ፣ ድሕሪ 6 ወርሒ 273 ሚልዮን ወጺሕዎና። እንታይ ኢላ ትከራኸርላ በዓልቲ ገዝኡ? ኣነ ልሻሂ ኢለ ብልሃወኽዎ ቅርሺ ቆሪጽዎና ይግበአኒ ኢላ ትከራኸርላ። ስራሕ የብልካ ወይ ስራሕ የብልካ ኢልኩም ትበኣሱ ሰብ ሓዳር። ፈጣሪ ድንጉም በይ ሓደ መዓልቲ ናይኹም ልብሎም ነገር ስለ ልመጽእ ትዕግስቲ ግበሩ እታ ልማሊ ደቂ ዓበይቲ ስለላ ይግባእ ኢሉ ይከራኸርሎ ብቻ። ሰብ ሓዳር ብስራሕ ምኽንያት ከይትፋትሑ ልማሊ መቸ። እሺ ኣሕዋት፣ እዚ ጉዳይ ምስ ሰማዕናዮ እዩ። ማለት ብጣዕሚ እዩ ዝገርም። 10 ቅርሺ ኣውፂኣቶ፣ ካብኡ ግን ብዛ 10 ቅርሺ ሎቶ ረፂሕዎ። ተስፋ ይገብር እዛ 10 ቅርሺ ክመልሰላ ከይዱ። ምለሰላ፣ ምለሰላ። ብምቕፃል እንታይ ኢና ንመሃር ካብዚ ጉዳይ እዚ ኣሕዋት? ሓደ ሰብ ቅርሺ ኣለዎ ኢልካ ብጣዕሚ ዘይምሽቅባጥ፣ ቅርሺ የብሉን ኢልካ ድማ ብጣዕሚ ዘይምንዓቕ፣ ንሓደ ሰብ ሰብ ምዃኑ ጥራሕ ምፍታው ምኽባር እዩ። ንቐጽል። እሺ ኣሕዋት፣ ካብዚ ምቕጻል ድማ ዘብራእሩኽ ኩላትና ንፈልጦ ኢና። ብዛዕባ ኣብርሃም ኣፈወርቂ ዝብሎ ዘሎ ንስማዕ። ኣነ ንኣብርሃም ደርፊ ብጣዕሚ እየ ዝፈትዎ። ንኣብርሃም ኣፈወርቂ ምኽንያት እውን እኒኦ ዝፈትኸሉ መንገዲ። ብዙሕ ስቕ ኢሉ ከምቲ ዘውጋዕኹኻ ብጣዕሚ ሓያል ስቕ ኢሉ ክንዲ ጎቦ ገርዓልታ ዝኾኑ ፀገማት ሓሊፍና እንዲና መፂና። ስቕ ኢሉ ይኾነ እቲ ሞያኻ ሰይ ክተቋርጦስ ምንባር ለ ክተቋርጦ ዝገብር ፀገማት ማለት እዩ። ሓሊፍና ኢና መፂና እና ካብቶም ተስፋ ዝሃቡና ደርፍታት ኣነ ኣብርሃም እዩ። ኣብርሃም ኣፈወርቅስ ምንባር ሓያል ምዃን ፀዋር ምንባር መመሊስካ ምሙኳር ዝብሉ ኣብ ውሽጥና ኣሎ ሓይሊ ክሕለፍ ዘፍንፅሕ ልብል ና ኣብርሃም ዓብዪ ስለ ምንባር ትርጉም ለረድእ ፖዚቲቭ ሓንቲ መሪር ንትብል እዩ። ንኣብርሃም ኣፈወርቂ ተስፋ መቑረፂ ይኮን ሓቂ። ኣድናቂ እየ። ብዘበሃላ እዚስ ኣብርሃም መልክዑ ደስ ኢሉኒ ገለገለ እንተይኮነስ ጥበቡሲ ንኣይስ ሳፖርት ገይሩኒ እዩ ማለት እየ። ንህይወተይሲ ፅቡቕ ደራፊ እዩ። ብሱር። እሞ ዘይትፍትነልና እሞ ሓንቲ መቸም ትቑዝም ገለ ትኸውን ኢኻ፣ ተስቆንቁን ገለ ትኸውን ዳ። ኣይ ደርፊ እኳ ደሪፈ ይፈልጥ እዩ፣ ግን ንበዓልቲ ገዛይ ቀደም እንታይ ደርፊ ጋቢፀያ ነይረ። ተስፋ ላቆረጠት ብዙ ንኣርቲስት ኢሉ ትርጉም ዘይብሉ ኮይኑ ኣጆኺ ኢለ ደሪፈላ፣ ሱቕ ኢለ ጨኒቑኒ እኮ እዩ። ጨኒቑኒ፣ ተስፋ እንድያ ቆሪፃ ኮይነ። ብኣየ፣ ሕዚ ተስፋ ለሃበኒ ለኣየ ኢለ ኣብርሃም ጥራሕ እዩ ለካ። እምበይስ የብለይ። እሺ፣ እዛ ቪድዮ ከም ዝሰማዕናያ እያ፣ ካብ ናይ ኣብርሃም ጉዳይ ከይወፃና ኣሎ፣ ጉቢባ ድማ ዝኾነ ሕቶ ይሓተና ኣሎ፣ እሱ ንስማዕ። ካብ ናይ ኣብርሃም ኣፈወርቂ ደርፍታሲ ትምስጠኩም ኣበሃህላ ንእሽተይ ሓረግሲ ኣይነይቲ ደርፊ ዘይኮነሲ ኣይነይቲ ኣበሃህላ ትምስጠኩም ኣብ ቦታ ኮሜንት ሴክሽን ጸሓፉሉ ኢኹም። ናተይ ክነግረኩም ካብታ ምንባር ትብል ኣርእስቲ ደርፊ እያ። ንሳ ከኣ እቲኣ ትብል፣ እንታይ ምንባር ምስ በልኩ ዘይፍለየኒ ሰብ ዘኪረ፣ ሎሚ ምሳና ዘየለ ክምህር ኢሉ ከም ተፈጥረ፣ ትርጉም ኣውጃ ህይወቱ ኣክንዲ ህይወት እምነት ምስ ኣፍቀረ፣ ምንባር ንመን ትግብኦስ ምስ ሕመቐይ ካብኡ ተማሂረ እያ ትብል። እሺ ኣሕዋት፣ እዛ ቪድዮ ከም ዝረኣናያ እያ። እስቲ መቸም ኣብርሃም ዝጸልእ ሰብ የለን ኢለ ኣነ ዝጸልእ ሰብ ኣሎ ኢለ ኣይግምትን። ኣብርሃም ኣፈወርቂ ማለት ብስሩ እዚ ሌጀንድ ዝበሃል ደራፊ እዩ፣ ካብ ናይ ትግርኛ ብፍላይ ድማ ማለት እዩ። ብምቕጻል ካብ ናይ ኣብርሃም ትፈትይዋ ፓርት ናይ ደርፉ እንታይ እያ? ኣነ ተጠይቅኩምኒ እስቲ ከም ዝሓሰብካዮ ድዩ ከም ዝኾነልካ እምበር ዝብል ኣሎ ሓደ። ብምቕጻል እንታይ እያ ትብል ነይረት? ፍቕሪ ከም ጸሓይ እዩ ልቢ እንተነጺሁ፣ ዕራርቦ እንተኸደስ ወጋሕታ ይምለስ እዩ ትብል። ኣነ ብጣዕሚ እያ ትምቸየኒ። እስቲ ንስኻትኩም ኸ ካብ ናይ ኣብርሃም ፓርት ኣየንቲ ትፈትዩ ኣብ ኮመንት ጸሓፉለይ። እስቲ ኣብዚ ማታ ይብልና ኣሕዋት፣ ናይ ኣዋልድ ቀንዲ ጸገመን ኣብ ፍቕሪ። እሺ ኣወዳት ቢሮን ወረቐትን እናሓዝና። ማለት ጽቡቕ እዩ፣ ከምሳ ትምህርቲ ሲ ኣይጎድእን እዩ ንሰብ ኣሕዋተይ። ማለት ኩላትና ቢሮ ወረቐት ሒዝና ናብ ምክትታል ንቐጽል። ናይ ኣዋልድ ቀንዲ ጸገመን ኣብ ሪሌሽንሽፕ ኣብ ፍቕራዊ ህይወተን ሓደ ወዲ ጥራይ ኣይኮነን ዘሎ ፕላን ኤ፣ ፕላን ቢ ኣሎ፣ ካልኣይ ኣሎ፣ ፕላን ሲ ኣሎ። እዚ እንተዘይሰሊጡ እዚ ኣሎ፣ እዚ እንተዘይሰሊጡ እዚ ኣሎ። እዚ እቲ ቀንዲ ሽግር፣ እዚ ኤ ከይሰርሕ ዝገብሮ፣ ሙሉእ ኢነርጂ ነዚ ንኸይትህቦ ዝገብራ፣ እዚ እዩ እቲ ቀንዲ ጸገም። እምበር ከዚ እንተኸይዱ እዚ ክመጽእ፣ እዚ እንተኸይዱ ከዓ እዚ ክመጽእ። እዚ ግን ክብል ከለኹ ዋላ ደቂ ተባዕትዮ ዘሎ ዲስ ደይስ ኣሎ ኣብዚ። ዋላ ኣብ ስራሕና ኣስተውዕሉ። ደቂ ሰባት ምርጫ ብዝበዝሓና እንታይ ኢና ንኸውን? ድኹማትና ንኸውን። እዚኣ ዶ፣ እዚኣ ዶ፣ እዚኣ ዶ፣ እዚኣ ዶ ክንብል መዓት ግዜ እዩ ዝሓልፈና። ሶ ፕሊስ ነዚ ነገር ዝተረድኡ። ድሕር ምርጫ ውሒድና ሞር ዓቕምና ሞር ፓወርፉል ኢና ንኸውን። እስከ ናብ ህይወትኩም ድሕሪት ተመለሱ እሞ ምርጫ ኣብ ዘይነበርኩም እኮ ብጣዕሚ ጻዕራማት ነይርና። ብጣዕሚ ጻዕራማት ነይርና። ስለዚ ነቲ ዘሎ ፍቕሪ ጽዒርና ክነስርሖ ከዓኒ ሞር ኢነርጂና ንኸይንህቦ ዝገብረና ዘሎ እዞም ምርጫታት እዚኦም። ነዚኦም መጀመርያ ካንስል ክንገብሮም ክንክእል ኣለና ማለት እዩ። ክጋጢምኩም ፈልዶ ፕላን ኤ፣ ፕላን ቢ፣ ፕላን ሲ እንዳበልኩም ምስ ኣቐመጥኩም ኢነርጂኹም ፋሕፋሕ ዝበለኩም ኣብ ኮመንት ሴክሽን ኣቐምጡለይ። ናብ ካልኦት ሸር ግበሩዋ። Peace and love guys። እሺ ኣሕዋት፣ እዚ ትምህርቲ ከም ዝሰማዕናዮ እዩ። ማለት ኣብ ህይወትና ሲ ምርጫ ነብዝሕ ከለና ኢና ጻዕሪ ንውሕድ እዩ ዘሎ። ሓቁ እዩ። ምርጫ ናጥፋእና ኣወዳት ንኹን ኣዋልድ ማለት እዩ። ስምዑ ኣቱም ኣታኽልቲ ተኽለ፣ ተኽለ ምዑዝ፣ ፍረወይኒ፣ ወይኒ፣ እፀ ገነት፣ እፀ ህይወት፣ ፍሪታ ትበሃሉ ሰባት ማለት እዩ። እንታይ ኢኹም ልሕመኩም? ብቆልዓኹም ተኽሊ ዲኹም ነይርኩም? እንታይ ኢና ኣትክልትን ፍራምረን ስም? ቀጽ ዘሎ ከዓ እንታይ እዩ? ስም እዚ ልምቁልማጥ ኣይመቺ ደቂ ዓበይቲ። ንቐይሮ እሺ። ቻው፣ ካላስ። ንቐይረያ። እዛ ሓወይ፣ ናትኻ እንታይ እዩ ሽምካ እንዶ ንገረና ማለት፣ ንኹሉ ሽም ኢኻ ናልዕለኻ ትጻረፍ፣ ናተይ ጥራሕ ኢኻ ዘይተልዕላ ማለት፣ ሽመይሲ ተገማቲ ኣይኮነን፣ ሓቂ ምዝራብ ግን። እዛ ኣብ ላዕሊ ንሪኣ ዘለና ስእሊ ኣብ ሶሻል ሜድያ ቫይራል እያ ደላ ወይ ድማ ጉኑን ስም ሒዛ ኣላ። እዚ ንሪኦ ዘለና መንእሰይ ኣብ ሕቡራት ኢማራት ዓረብ ከተማ ዱባይ ከም ደሊቨሪ ኮይኑ ይሰርሕ ወይ ድማ መግቢ የበጻጽሕ ማለት እዩ። እዚ መንእሰይ ናይ ወርሒ ደሞዙ ብምኽፋል ኣይፎን 17 ወይ ድማ ኣይፎን 17 ገዚኡ። እዚ ድማ ኣብ ሶሻል ሜድያ ቫይራል ገይርዎ ኣሎ። እቲ ምኽንያት ድማ ስታንዳርድ ናይ ሰብ ኣብዚ ግዜ እዚ ናበይ ይኸይድ ከም ዘሎ፣ ብፍላይ ድማ መንእሰያት ማለት እዩ። እዚ ሰብ እዚ ብዙሕ ነገር ዝግበር ኣሎ፣ ምኽንያቱ ደሊቨሪ ክሰርሕ ማዕረ ክንደይ ተሸጊሩ ሃገሩ ገዲፉ ኣብ ዱባይ ክነብር ወሲኑ ከም ዘሎ ፍሉጥ ነገር እዩ። እንተኾነ ግን ናይ ወርሒ ሙሉእ ደሞዙ ከፊሉ ኣይፎን 17 ክገዝእ ምውሳኑ ኣብዚ ግዜ እዚ ዘሎ መንእሰይ ኣንፈቱ ናበይ ምዃኑ እዩ ዘርእየካ። በዚ ምኽንያት ድማ እዩ ብጽቡቕ ዘይኮነ ብዙሕ ኣካታዒ ኣርእስቲ ኮይኑ ዘሎ ኣብ ሶሻል ሜድያ። እሺ ኣሕዋት፣ እዚ ጉዳይ ከም ዝሰማዕኩሞ ኢኹም። እዚ ሓውና ትሪኡ ኣለኹም፣ ደሞዙ ኩላ ኣምዚኣ ሕፍስ ኣቢሉ ኣይፎን 17 ገዚኡ። ብዙሓት ሰባት መቸም እናተናደዱ ነይሮም በዚ ጉዳይ እዚ። ንምንታይ ከምዚ ይገዝእ፣ ንምንታይ ገለገለ ኢልኩም ትጻረፉ ሲ? ንምንታይ ድዩ ይሰርሕ ኣሎ? ማለት ደስ ኢልዎ እንድሕር ተገዚእዎ ሲ ናይ ጻዕሩ ዋጋ እዩ ዶ? ስለዚ እዚ ዘታእሽሙ ዘናድድ ገለ የብሉን። ካልእ ነገር ተዝገብሮ ጽቡቕ። ስልኪ ገዚኡ ስልክኻ ክትጥቀመላ እዩ። ዘናድድ ነገር የብሉን። ፍቕሪ ሲ ኩሉ የኽፍል እዩ። ሰባት ሪኢኹም ዶ ትፈልጡ? ሰባት ነፍቀረ ሪኢኹም ዶ ትፈልጡ? ኣፍቂራቶ ኮይና እኮ እያ እዚ ኩላ መከራ ትቕበላ እምበር፣ እቲ ሰብኣይስ ዕቡድ እዩ ነይሩ ልበሃል ሰብ ሪኢኹም ዶ ትፈልጡ? ፍቕሪ ሲ ለይኽወን እዩ ለኽውን። ንቲ ሰብ ኢልካስ ዋጋ የኽፍለካ ኣብ ኩሉ ነገር። ከም ትፈልጥዎ ምእመናን፣ ኩሉ ሰብ መጠኑ እዩ ይርኢ። መጠኑ እንታይ ማለት እዩ? መጠኑ ረእይዎ። ሃፍታም ዓርኩ መን እዩ? ሃፍታም። ወዲ ሃፍታም፣ ወዲ ሃፍታም እዩ ዓርኩ። ሓደ ዶክተር ዝኾነ ዓርኩ ኣልሹ፣ ምሁር ከምኡ ኣልሹ ዶክተር እዩ ዓርኩ ልገብር። ኩሉ ሰብ በብመጠኑ እዩ ልውዕል። ድኻ እውን ዓርኩ ኣልሹ እዩ ልኾን። ልገርመኩም፣ እግዚኣብሔር ጥራይ ብለይመጠኑ ናብ ለይምጥኖ ዓለም መፂኡ ምስ ለይምጥኖ ፍጥረት ፍትው ወይ ፍቕሪ ልጀመረ። እግዚኣብሔር ጥራይ እዩ ካብ ሰማያት መንበሩ መፂኡስ ፍጹም ጸላኢኡ ንልኾነ ኣብ መስቀል ንልሰቕሎ ሰብ ልበሃል ፍጥረት ፍቕሪ ሒዝዎ። ስለ ለፍቀሮ ከዓ ኩሉ ተሸኪምዎ ተሰቒሉሉ። ስለዚ ኣፍቂረኩም እየ ይብል። ኣብ ትንቢተ ሚልክያስ ሲ ክፉኣት እዮም ነይሮም ኣብቲ ዘመናት ትንቢተ ሚልክያስ ዝነበሩ ሰባት። እግዚኣብሔር ግን ንምንታይ ኣይፈትዩና ኢሎም ይፈልጥዋ እዮም ነብሶም ክፉኣት ምዃኖም። እግዚኣብሔርስ ንምንታይ ኣይፈትዩና? ጽቡቕ ነገር ዶ የድልየና ይኾን ኢሎም። ጋው ግን እቲ ነቢይ እንታይ ይብሎ እቲ ሚልክያስ? ጽቡቕ ነገር ሃልዩኩም ኣይኮነን፣ ግን እቱ ልፈትየኩም ፈታውሲ ኣፍቂሩኩም ኮይኑ እዩ። ፍቕሪ ከዓ ነቲ ትጸልኦ እኳ ለፍቱ እዩ። ክሽከሞ ክትዕገሶ ልገብር እዩ። ብረ፣ ከመይ ቀኒኹም? እግዚኣብሔር ይመስገን። ኣይፈለጥኩኻን። መን ኢኻ? ዋ፣ ኣቦይ በረ፣ ኣይትላጎ ጽባ። ኣይትፈልጥን ኢኹም? ኣይፈለጥኩኻን እኮ ኢለካ። ዘይፈለጥኩኻ። ዋ፣ እዚ ኩሉ ዓዘራ ሰኪምኩም ኣፋኒኹምስ ንዓይ ኣይትፈልጡን ኢኹም? ኣንታ እሞ ኣይፈለጥኩኻ እንተ ኢለካስ ብሓይሊ ከብደይ ረጊጽካ ዲኻ ፍለጠኒ ክትብለኒ? ካበይ መጺኻ፣ ኣበይ ጸኒሕካ፣ እንዳ መን ኢኻ፣ ወዲ መን ኢኻ ከማን ኣይፈለጥኩኻን እብለካ ኣለኹ። በሉ ሜሲ እበሃል፣ ካብ ባርሳ እየ ከዓ መጺአ። ዋይ፣ ንስኻ ዲኻ ሜሲ? ኣብቲ ቴሌቪዥን ሙሉእ ለይቲ ፊቕ ክትብል ዝሓደርካ ምስኪናይ፣ እንታይ ረኺቡካ እበሃል? ኣደይ፣ ኣደይ መይታትኒ ባርሳ። ዋይ ወደይ፣ ተጎዲእኻ እንዲኻ ደኣ። ደሓን፣ ደሓን። ኣዴኻ መንግስተ ሰማይ ኣዋርሳ። ንዓኻ ኸኣ መንእሰይ እንዲኻ፣ ካልእ ኣደ ይፈጥረልካ ኸውን። እንታይ እሞ ገበር? ከይፈተኹ ምስ ፔጅ ትበሃል ሰይተቦ ክነብር እየ። እወ፣ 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 ደሓን፣ ደሓን። ሰይተቦ እውን እኮ ምሩር እዩ ሽማ ኮይኑ እምበር፣ ብእውነት ኢለ ሕያዎት ሰይተቦ እኮ ኣለዋ። ንሳ ኸኣ ካብ ኣዴኻ ንላዕሊ ትኾነልካ ትኸውን። ኣይመስለንን። ክንዲ ኣደይሲ ብፍጹም ከማን የላን። ደሓን፣ ደሓን ሜስ ወደይ፣ ኣብ ከብድኻ ከምኡ ጌርካ ኣይተእትዎ። ኣየ ላፖርተ፣ ኣብ ከብድኻ ኸኣ ኣይተእትዎ ኢልካኒ? ዋ፣ መን እዩ ሳፖርታ ገለ ትብሎ ዘለኻ? ላፖርተ ደኣ ከምዚ ከማኹም ንኣርጀንቲናዊ ሜሲ ካብታ ዘገልገለላ መዋእሉ ዘፍቅራ ጋንቱ ቁርቶይ ደሞዝ ከይውስኾ ክብል ኣውጺዎ። እንታይ ደኣ ኣርጀንቲና ኣርጀንቲና ትብለኒ? ኣነስ ምስ ጸዓዱ ከመይ ኣቢለ ይመሳሰል? ብምንታይ ከ ትፍለዩ? ዋ፣ ነታ ዓመታት ዘፍቀርኳ ጓልኩም ዶ ኣይኮንኩምን ንገንዘብ ኢልኩም ፈላሊኹም ዘለኹም ንዓይ? እዚኣ ፈሊጠ ኢኻ ኢለ ኣለኹኻን ኢለካ። ተፋሊጥና እምበር ናብዚኣ ከም ትመጽእ ኣይሰሓትኩን ነይረ። ኣነስ ንሳ ከም ዝደለኹምስ መዓስ ጠፊኡኒ። ጽቡቕ፣ ተተሓሒዝና ኢና። ክልተ ጎራሓት ሓሙኽሽቲ ስንቆም ክብሉኻ ከምዚ ኢለ ክፈልጥ። ጎራሓት ሓሙኽሽቲ ይኹን ስንቆም ገለ ይኹን ኣነ ኣይትበሉኒ። ኣነ ግን ሊድያ ጓልኩም እያ ስንቀይ ይብለኩም ኣለኹ። በል ንጓለይሲ ቅበጻ። ኣይትረኽባን ኢኻ። ኣመሪዐ ወዲኤ ንሰብ ሂበያ እየ። ሸይጥኩማ መጺኹም ማለት ድዩ? ኣመሪዐ እያ ግዲ ብልካን። ምእንቲ ገንዘብ ክትብሉ ካባይ ፈሊኹም ድሕራ መሪዕኹማ እኮ ሸይጥኩማ ማለት እኮ እዩ። ኣንታ ገንዘብ እንተ ደይብልካ ኣብ ዕዳጋ እንተ ውዒልካ ከተንባህቕ ኢኻ ትውዕል፣ ወላ ሓንቲ ቁም ነገር የብልካን ማለት እኮ እዩ። ኣቦይ በርሀ፣ ማስጣ ድኻ ግን ክወርደኩም እዩ ጽባሕ ንግሆ። ኪድ፣ ኪድ፣ ኪድ። ተራገም ጥራይ፣ ድኻ ምርጋም ጥራይ ሓይሉ። በል። ክትርእዩ ኢኹም። ማስጣ ድኻ ኸኣ ካብ ጽባሕ ንግሆ ኣይትሓልፉን። ኣይ፣ ኣይ፣ መዋእለይ ተራጊመ ኣይበጽሐን ክትፈልጥ። ገሊኦም ካናዳ፣ ገሊኦም ኣሜሪካ ደኣ ኸዱ እምበር፣ ናተይ መርገም ኣይበጽሐን። ስድሪ ከደን፣ ስድሪ። ኣቱም ኣቦይ በርሀ፣ ድኻ ከለኹምስ ድኻ ትብድሉ። ቃንዛ ናይ ድኽነት ከኣ ትፈልጥዎ ኢኹም ንስኹም ልዕለይ። እሞ መዋእለይ ተቐንዝየሲ ንስኻ ከይትቕንዞ ቃንዛይ ክቕጽል፣ ክንዲ እቲ ኣነ ዝተቐንዘኹ ዓመታት እሞ ተቐንዞ፣ ሽዑ ክሓልፈልካ ይግድበልካ። በሉ ክትርእዩ ኢኹም፣ ንዓኹም ተዘይኮይነ ኣይተወለድኩን ኣነ። ደሓን፣ ደሓን፣ መዋእለይ ተራጊመ፣ ፋይዳ የብሉን፣ ደሓን ፈኪረ ደድማዕኹኻ ኣይኮንኩን፣ ኣየድምዕን፣ ድኻ ኣየድምዕን እዩ፣ ግዲ ይብልካ። እሺ ኣሕዋት፣ እዛ ፊልም ከም ዝረኹማ ኢኹም፣ ኣብ ዝተኣኽለና ናይዛ ፊልም ርእሲ ትፈልጡ ሃሊኹም ኣብ ኮመንት ጸሓፉሎም፣ ምኽንያቱ ክርእይዋ ዝደልዩ ሰባት ስለ ዘለዉ፣ ትፈልጡ ሃሊኹም ጸሓፉ። እሺ ኣሕዋት፣ ካብዚ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ሓበሬታታት ክወስደኩም፣ እስኪ ብዚ ቪድዮ እዚ ንጀምር። ባጫ ደበሌ፣ ስማ፣ ሁለት ጊዜ ተማርከሃል። ሶስተኛ ጊዜ መማረክ የሚባል የለም። አስብበት። እከክ። በጌም አሳይናችኋለን። የሙባረክና የመክሰብ የነበረ ብዙ ነው ደግሞ የፈነዳ ያ ወንድም። አንተ ክያቂጣም፣ ክያቂጣም፣ ፔሬድ የሚመጣት ወንዲ ያ ሙባረክ ወንድምህ ደግሞ በኮ እኔ አሸንፍሻለሁ እኮ አሸነፍኩት ብሎ አስወስታለሁ። ይህ ገጀራ ምድረ ገጀራ አልተማረም ስሙ እከክ። ስለዚህ ክያ አንተና ባጫ ደበሌ አባትህ አልተማራችሁም። በመማረክ ዲግሪ የወሰዳችሁ ናችሁ። ስለዚህ ከኔ ጋር እንዳትናገር። እኔ የኢሳያስ አፈወርቂ ልጅ ነኝ፣ ጎንደሬ ደግሞ ነኝ። የፈይሳ የገብርዬ ልጅ ነኝ። እሺ ስማ፣ ጎንደሬዋ ነኝ፣ የኢሳያስ አፈወርቂ ልጅ ነኝ፣ የጀነራል ፊሊጶስ ልጅ ነኝ። የባጫ ደበሌ ልጅ እንዳይመስልህ፣ አጠናግርሃለሁ። ጫካ ይዘህ ብትሄድ ቆረጥ እንደዚህ፣ ቆረጥ እንደዚህ። ውይ፣ አሁን ሆኖ ተሰማኝ እኮ። ቆረጥ እንደዚህ አድርጌ ቆለጥህ ነበር ምጠውዬ፣ ወድዛ ጥዋይ። ይብቃው። ዝም ብለህ እከክ። ገብርኤል ኣባቴ ድፍት ያርግ። ውይ፣ ኣይጥፋው፣ መጽፋት። እሺ ኣሕዋት፣ እዚ ቪድዮ ከም ዝረኹም ኢኹም። ሞኒካ ግን ቀስ ብቐስ ኣምሓርኛ ነመሓይሽ መጽእ ኣላ። ሓሪፍ፣ ሓሪፍ ኣምሓርኛታት ንሰምዕ ኣለና። ብምቕጻል ድማ፣ ካብዚ ምቕጻል ናይ ሉል ዝኾነ ተዘርግሐ ቪድዮ ኣሎ። እስከ ብሓደ ኮይና ንርአ። ከመይ ኣለኻ ዝናፍቐካ ፍቕረይ፣ ኣበይ ኣለኻ ዝናፍቐካ ፍቕረይ፣ እኽለ ማይ ኣብዩኒ ምስ ተረፍኩ ንበይነይ፣ ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርእሳ ኢላ ክትወግሕ ክትጽበይ፣ ኣሕሊፈዮ ጸልማት ሓሳብ ተጎልቢበ። መዓልታት ነዊሑኒ ክጽብጽበ ብሓደ፣ ይሓልፈለይ ተበልኩ መሊሱ ዝገደደ፣ መሊሱ ዝገደደ። እሺ ኣሕዋት፣ እዚ ቪድዮ ከም ዝረእኹሞ ኢኹም። ማለት ብዙሓት ሰባት ኣብዚ ቪድዮ እዚ ኣብ ኮመንት፣ ንምንታይ ምስ ትገብሪ ተሰተሪ ገለገለ ኢልኩም እናጻረፍኩም ዝነበርኩም ሰባት ነይርኩም። ግን እዚ ፊልም እዩ። ብርግጽ ብጣዕሚ ትጥቕላዕ ነይራ። እዚ ግን ኖርማል ንፊልም ኢላ ዝሰርሐቶ ስለ ዝኾነ፣ ኖርማል እዩ ክብለኩም ደልየ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም ሽሮ ትፈልጡ ኢኹም። እዚኣ ኸኣ ብጣዕሚ ድማ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።